أنا لو ما عند فيلمنا نبارنا أمريكا وتقدر زنارة عوية أرجيت سأي نجورويتو كهجانجسترات نمدحن كندينا إذا أكل واجه هم زغفة لخن رأينا كلمة فيلمنا مجمارجن إذا فيديو لايك لكم جمروه كسام مودعتا سنة أنحيت فيلمنا الجمر والد سويتو مويتا أبيت كريستيانو كرسين سرعتيو كزنعان عوز موت وبيت سو حدا بحدا ناس أنا غديت إنح والد ولا تربشي صنح دق ودو نفتوش تنقاتو يخرقهم كله زغلت سي حرق تشقيروم موبايل حيزوم منم زي حفرو مخانو من بتعمي يزوتلقو دفاراتن نساو كبر زي ولو من مخان خيا أكل أفت قبري كم مرعايوم زسحقو እቲ ቀብሪ ስነ ስርዓት ተወዲኡ ናብ ገዝኦም ክምለሱ እንከለዉ ጎልድ ሰብ ዝበዝሖ ገዛ ኮፍ ምባል ስለ ዘይፈቲ ከልቢ ሒዙ ንደገ ይወፅእ ዝሕዝን ነገሩ ግን ወልት ደገ ወፂኡ እውን ደስ ይበሎን እቶም ኤስያውያን ጉርባውቱ በዓል ከውዕሉ ናብ ገዛ እናኣተዩ ክሪኦም እንከሎ ኣብ መሬት ኮፍ ኢሉ ንገዝኡ ተመሊሱ ይኣቲ ሰበይ ይህልን ይኸውን ኢሉ ናብ ጋራጁ ክኣቱ እንከሎ ኣብኡ እውን ሰላም ክረክብ ኣይከኣለን ምክንያቱ ኣብኡ እታ ዓባይ ጓል ወዱ ተሓብያ ሽጋራ እናሰተየት ትፀንሖ እታ ሽጋራ ናብ መሬት ደርብያ ናይ ኣባ ሓጓኣ ትኩረት ንምስራቅ ዘየድሊ ሕቶታት ትሓቶ ንስኻ ምስ ሞትካ እታ መንበሪ ክፍሊ ዘላ ሶፋን እዛ ዓባይ መኪናኻን እንታይ ኢኻ ትገብረን ኢላ ትሓቶ በዚ ሕቶ እዚ ብጣዕሚ ዝተረበሸ ወልት እንከይመለሰላ ካብቲ ጋራጅ ወፂኡ ንገዛ ይምለስ ድሕሪ ቁርብተይ እቲ ማዕፆ ኩሕኩሕ ይሰምዕ እሞ ከይዱ ይኸፍቶ እቲ ማዕፆ ዝኳሕኩሐ ታው ዝበሃል ጎረቤቱ ኮይኑ ይጸንሕ ታው ናይ ጃምፐር ኬብል እንድሕር ሃሊካ ይሓቶ ወልት ግን ኣብ ኮርያ ብዙሕ እናተዋግዐ ድሕሪ ምጽንሑ ብጣዕሚ እዩ ዝጸልኦም ናይ ሰወይቱ ናይ ሓዘን ስነ ስርዓት ስለ ዝረበሸ እውን ፀሪፉ እቲ ማዕፆ ገፁ ይሓፅዮ እንከይደንጎየ ግን ሓደ መንእሰይ ቀሺ ናብ ወልት መፂኡ ምስ ሰበይትኻ ንነዊሕ ግዜ እዛረብ ነይረ ንሳ እውን ብተደጋጋሚ ንዓኻ ንኸነስሐካን ንኽትናዘዝ እንትልምነኒ ነይራ ኢሉ ንወልት ይነግሮ ወልት ግን ምንም ሕጉስ ስለ ዘይነበረ ነቲ ቀሺ እንታይ ምዃኑ ዘይፈልጦ ፀርፍታት ፀሪፉ ንኸስተልትሎ ሓዲግዎ ይኸይድ ድሕሪ ሰዓታት እቲ ናይ ሓዘን ፕሮግራም ተወዲኡ ኩላቶም ቶም ኣጋይሽ ንገዝኦም ይምለሱ ድሕሪ ዝተወሰነ መዓልታት እቲ መንእሰይ ቀሺ ተመሊሱ ናብ ወልት ይመጽእ ንምንታይ ንነዊሕ ግዜ ቤተ ክርስቲያን ዘይረኣኹ ኢሉ ድማ ይሓቶ ወልት ምስ ናይ ደገ ሰባት ምርኻብ ብዙሕ ዝፈትዮ ይመስልን ሕጂ እውን እቲ መንእሰይ ቀሺ ናይ ባዕልኻ ጉዳይ ግበር ናተይ ይምልከተካን ኢሉ እቲ ማዕፆ ዓንፂ ሓዲግዎ ይኸይድ እቲ ምስሊ ተቐይሩ ቅድሚ መዓልታት ንወልት ጃምፐር ኬብል ንኽዋሓት ይተወነበረ ታው ብፅርግያ መፅሓፍ እናንበበ እናኸደ እናረኣናዮ ይጸንሕ ግን ናይቲ ከባቢ ጋንግስተራት ናውታው ቅርብ ኢሎም ካብ መሬቶም ንኽልዓልን ተመሊሱ ናብ ዓዱ ንክኸይድን ይነግርዎ ኣብታ ሰዓት ንሳ ኣብ መጠረሻ ተኣንጎሎ ካልኦት ጋንግስተራት ዝሓዘት መኪና ትቕልቀል እቲ ሹፌር ኣብ ኩኡ ንታው ስለ ዝነበረ ንሓው ንክከላኸል ናብቶም ጋንግስተራት ብመኪኑ ይቐርብ ንዝተወሰነ ሰከንዳት እናተፀራረፉ ፀኒሖም እቶም ሓደ ጋንግስተራት ሽጉጦም የውፅኡ ግን እቶም ተፈኻኽርቶም ካናቶም ዝዓበየ መሳርሒ ስለ ዝነበሮም ካብቲ ቦታ ሓዲጎሞም ንኸምልጡ ይግደዱ ንሳቶም ምስ ከዱ ነቶም ፅርግያ ደው ኢሉ ዝተረፈ ሓውታው ናብ መኪና ንኽኣቱ ይነግሮ ታው ግን ናብቶም ጋንግስተራት ምሕዋስን ናይ ገበን ህይወት ምጅማርን ቃሕ ስለ ዘይበሎ ሓዲግዎም ይኸይድ ግን እኩኡ ንታው ሕጂ እውን ተስፋ ይቆረፀን ድሕሪ ሰዓት ናብ ገዝኡ ተመሊሱ መፂኡ ናብቲ ጋንግ ንኽኣቲ ከእምኖ ብዙሕ ይፅዕር ታው እውን በቲ ለመና ክርበሽ ስለ ዝጀመረ እንከይፈተየ ፍቓደኛ ይኸውን ናብቲ ጋንግ ንኽኣቲ እውን ናይ መጀመርያ ልኡኽትኡ ይወሃብ ኣብ ፅቡቕ ኩነታት ዘላ ግራንድ ትሪኖ ዝሞዴላ መኪና ካብ ናይ ወልት ጋራጅ ሰሪቑ እንድሕር ዳኣምፂዋ እንከይተጠራጠሩ እቶም ጋንግ ከም ዝቕበልዎ ይነግርዎ ድሕሪ ሰዓት ናይታ መኪና በዓል ዋና ዝኾነ ወልት ኣብ ሓደ ባር ምስቶም ዓበይቲ ኣዕርኽቱ እናተጫወተ ይጸንሕ ወግዖም ግን እቲ መንእሰይ ቀሺ ደጊሙ መፂኡ የቋርፆ ንሰበይትኻ ተነሲኻ ከም ትኸድን ምስ እግዚኣብሔር ከም ዘቕረበካን ቃል ስለ ዝኣትኹላ እቲ ቃለይሱ ከይተገበርኩ ፈፂመ ይፋትሐካን ይብሎ ወልት እዚ ቀሺ ህልኸኛ ስለ ዝነበረ ዘይምስምዕማዕ መማረፂ ይነብሮን ምስኡ ንኽዛረቡ እውን ኣብ ቀረብኦም ነበረት ወንበር ተፈልዮም ኮፍ ይብሉ ይኹን ደኣ እምበር እቲ ወግዖም ወልት ምንም ደስ ስለ ዘይበሎ እንከይደንጎያ ሓዲግዎ ንገዝኡ ይምለስ እታ ለይቲ ንሳ ካብ ጋራጁ ፍልይ ዝበለ ድምፂ ይሰምዕ እሞ ካብ ደቃሱ ይነቅሕ ዘይተፈለጠ ሰብ ናብ ውሽጢ ገዝኡ ኣትዩ ክሰርቕ ከም ዝምኩርሎ ምስ ተረድኦ ካብ ሳንዱቕ ካብ ውትድርና ክሰናኣት ከሎ ሒዝዎ ዝተመለሰ መሳርሒ ሒዙ እንታይ ምዃኑ ንምርኣይ ናብ ጋራጁ ይኸይድ ኣብኡ ታው ነታ መኪና ንኽሰርቕ እናፈተነ ይረኽቦ ንኽትኩሰሉ ሰከንዳት ምስ ቀረየ ግን እንታይ ምዃኑ ረጊፁ ናብ መሬት ይወድቕ እቲ ኣጋጣሚ ከም ዕድል ተጠቒሙ ታው ካብቲ ገዛ እናጎየ ይወፅእ እቶም ኣብ ደገ ኮይኖም እታ መኪና ሒዙ ንኽመፅእ ጽበይዎ ነበሩ ጋንግስተራት እውን ዓውሎም ክፅውዕዎም ከለዉ እንከይሰምዖም ንገዝኡ ይኣቲ ኣብታ ትቕፅል ምሸት እቶም ጋንግስተራት እታ መኪና ደጊሙ ንኽሰርቃ ክሙክር ንታው የገድድዎ ታው ግን ትማሊ ብተኣምር ከይሞተ ስለ ዝተረፈ ፍቓደኛ ኣይነበረን ከገድድዎ እናተዋእሱ ከለዉ እውን ኣብቲ ከባቢ ዕግርግር ይለዓል
ወልት ኣብ ገዝኡ ብጣዕሚ ተረቢሹ ስለ ዝነበረ መሳርሒ ሒዙ ወፂኡ ኣነጻጺሩ ንገዝኦም ንኽምለሱ እቶም ገንግስተራት የፈራርሖም። ናይታው ስድራቤት ንወልት ከመስግንዎ ክምክሩ እንከለዉ ዋላ ሓንቲ ቃል ከይሰምዖም ንውሽጢ ገዛ ይኣቲ። ኣብቲ ዝቕጽል ንግሆ ኣፍ ደገ ገዝኡ ካብቶም ከመስግንዎ ዝደለዩ ጎረባብቱ ብዙሕ ውህብቶታት ተላኢኽዎ መሊኡ ይጸንሕ። እቲ ቀትሪ ንሱ ብሓደገኛ ከባቢ እናተንቀሳቐሰ እንከሎ ሓፍቱ ንታው ዝኾነት እሱ ዝተወሰኑ ጋንግስተራት እናረበሽዋ ይርኢ። ናብቲ ከባቢ ብመኪንኡ ብምቕራብ ወሪዱ ሽጉጥ ኣውፂኡ ሓዲጎምዋ ንክኸዱ ነጊሩ ናብ መኪንኡ እትዩ ንገዛኣ ሒዝዋ ይምለስ። ንወልቲ ክተመስግኖ ስለ ዝደልየት ብሳዕሳዓት ንገዛኣ ንኽመጽእ ትዕድሞ። ማንም ሰብ ብዘይተጸበዮ መንገዲ ወልቲ ተስማዕሚዑ ናብቲ ገዛ ይኸይድ። ኣብ ውሽጢ ምስ ኣተዩ እውን ነቲ ዓብዪ ስድራኣ ሓደ ብሓደ ተፋልጦ። ናይቶም ዓሌት ባህሊ ምንም ዘይፈልጥ ወልት ብጌጋ ዝተወሰኑ ይጥሕስ። ኣብ ወታደራዊ ሕሉፉ ብዛዕባ ደቂቕ ዓይኖም ሰባት ሕማቕ ትውስታት ዘለዎ ወልቲ ግን ምንም ከይተገደሰ እቲ ቤሮ ኣቕሚጡ እንድዝተኻእሎ ክረጋጋዕ ይፍትን። ድሕሪ ደቓይቕ ንሱ ናብቲ ናእሽተይ ቤተሰብ ዝዘናግዑሉ ኣለዉ ቤስመንቲ ሒዛቶ ተኣቲ። ወልቶ ሓደ ፀግዒ ደው ኢሉ እውን ታው ኮፍ ኢሉን ሓንቲ ጓል ደጋጋሚ እናጠመቶቶን ይርኢ። ኩሉ ሰብ ምስ ከደ ወልቲ ናብ ታው ቅርብ ኢሉ ብጣዕሚ ኢኻ ፈራሕ፣ እዛ ቆልዓ ስቑኢላ እናጠመተትካ ሓንቲ ግዜ ክትዛረባ ድፍረት ኣይረኸብካን ይብሎ። ንታው ዝኣኽሎ ፀሪፍዎ እውን ናብ ገዝኡ ይምለስ። ኣብቲ ዝቕፅል መዓልቲ ወልት ናብ ገዝኡ ዝመፁ ፍየርን ምግብን ናይ ምስጋና ምልክት ስለ ዝነበሩ እንከይፈትዮ ይቕበል ነይርዎ። ምክንያቱ እቶም ስድራ ክልተ ግዜ ካብ ዘድሕኖም እንድሓር ኣብቲ ሰፈር ፍሉጥ ጅግና እዩ ኮይኑኒ። ድሕሪ ሰዓታት እውን እቶም ስድራቤት ታው ሓደ ሰሙን ሙሉእ ንኡ ሰራሕተኛ ኮይኑ ከም ዝቐኒ ይነግርዎ። እዚ እውን እቶም ቤተሰብ ምስጋንኦም ዝገልጽሉ ባህላዊ መንገዶም ምዃኑ የረድእዎ። ወልት እንከይፈትየ ፍቓደኛ ይኸውን። ነቶም ናይ መጀመርያ ናይቲ ሰሙን መዓልታት እውን ንታው ቀለልትን ዘይረውሑን ስራሓት ይዎ ነይሩ። ኣዕዋፍን ዝሓልፋ መኻይንን ምቁፃር። ድሕሪ ዝተወሰነ ግዜ ግን ትኽክለኛ ስራሕ ክህቦ ይጅምር። ምክንያቱ ታው ህርኩት ሰራሕተኛን ጽቡቕ ጸባይ ዘለዎን ቆልዓ እዩ ነይሩ። ወልት እውን ብዙሕ ክሕግዞ ከም ዝኽእል ምስተውዓል ይጅምር። ኣናይ ታው ናይ መጨረሻ መዓልቲ ዕረፍቲ ኢኻ ኢሉ ንገዝኡ ይሰዶ እሞ እሱ እውን እናሰዓለ ደም ይተፍእ ስለ ዝነበረ ናብ ሆስፒታል ይኸይድ። ካብቲ ሆስፒታል ምስ ተመለሰ ወልት ናብ ወዱ ደው ኢሉ ከመይ ከም ዘሎ ይሓቶ። ኣብ ቅድሚኡ ብዙሕ ናይ ሕክምና ወረቐታት ተዘርዚሩ ክንርኢ ከለና እውን ኩነታት ጥዕንኡ ጽቡቕ ከም ዘየለ ንርዳእ። ኣብቲ ዝቕፅል መዓልቲ ታው ንወልት ማይ ዘፍስስ ነበረቱ ቦታት ኣብ ምዕራይ ንኽሕግዞ ይጽውዖ። ንኽዕርይዎ ናብ ውሽጢ ጋራጅ ከኣትዩ ከለዉ ድማ ናይ ወልት ዝተኣከበ ንብረታት ይሪኦሞ በቀማምጡኡን ኣደራድሩኡን የድንቆ። እናተዘራረቡ ከለዉ እውን ወልት ንታው ዝተወሰኑ መሳርሕታት ሂቡ ብዛዕባ እቶም ኣብ ጽርግያ ዝንቀሳቐሱ ጋንግስተራት ዝተወሰነ ሓበሬታ ይረክብ። ታው እውን ንወልት እታ መኪናኻ ስለ ዘይሰረቕኩ እዩ እዚ ኩሉ ዘቸግሩን ኣለዉ ኢሉ ይነግሮ። ኣብቲ ዝቕፅል መዓልቲ ወልት ካብ ቤስመንቱ ፍሪጅ ተሸኪሙ ንምውፃእ ንታው ንኽሕግዞ ይጽውዖ። ወልት እታ ፍሪጅ ብ$60 ክሸጣ ዋላ እናሓሰበ ይጽናሕ። ናይታው ፍሪጅ ከም ዝተበላሸየት ምስ ፈለጠ ብ25 ንኽገዝኣ ይነግሮ። ከምኡ እናበሉ እውን ታውን ወልትን ብዙሕ ግዜ ብሓደ ምሕላፍ ይጅምሩ። ሓደ መዓልቲ እውን ወልት ንታው ኮሌጅ ከይዱ ንኽምሃር ስራሕ ጀሚሩ ቅርሺ ንኣከበ ክጸንሕ ከም ዘለዎ ይመኽሮ። ናብ ሓደ ናይ ቀደም ዓርኩ ዝኾነ ቀምቃሚ ሒዝዎ ምስ ከደ እውን ሰብኡት ከመይ ኢሎም ከም ዘውግዕን ከመይ ኢሎም ክዘራርቡ ከም ዘለዎምን ንታው የሰልጥኖ። ሰብ በታ ናይ መጀመርያ እንራኸበሉ ሰዓት ስለ እንፈርዶ እታ ሰዓት እሳ ደፋርን ቁኑዑን ኮንካ ምቕራብ ከመይ ከም ዝከኣል ድማ የርእዮ። ኣብቲ ዝቕፅል መዓልቲ ናብቲ ክሰርሐሉ ዝሓስብሎ ናይ ኮንስትራክሽን ቦታ ወልት ሒዝዎ ይኸይድ። ታው ነቲ ናይ ኮንስትራክሽን ሓላፊ ከምቲ ዝሰልጠኖ ብዝበሰለን ናይ ዓበይትነት ዘራርባ ነቲ ስራሕ ስለ ዝሓተተ እቲ ስራሕ ይረኽቦ። ድሕሪ ዝተወሰነ መዓልታት ንኽምለስ ምስ ነገሮ ናብ ሓደ ድኳን ከይዱ ንስርሑ ምጅማር ዘድልዮ ቑሑት ምግዛእ ይጅምር። ድሕሪ ሰሙን ታው ኣብ ስርሑ ውዒሉ ደኺሙ ተሓጒሱ ንገዝኡ እናተመለሰ እንከሎ እቶም ጋንግስተራት ቤተሰቡ ይረኽቦም። ካብታ መኪና ወሪዶም እናፀረፉ ኸቢቦሞ ይጸንሑ። እቲ ዝተገዝአሉ መሳርሕታት ካብ ጅቡኡ እናመንጠሉ ኣብ መሬት ይሰባብሩሉ። ግን እዚ ኩሉ መጀመሪኡ ጥራሕ እዩ ነይሩ። ንሶም ዝበልዎ ስለ ዘይሰምዐ ከም ቅፅዓት ብዝተለኮሰ ሽጋራ ገይሮም ገጹ ይሕርርዎ። ድሕሪ ዝተወሰነ መዓልታት ወልት ንታው ክሪኦ እንከሎ እቲ ዝገዝአሉ መሳርሕታት የለን። ገጹ ነዲዱኒ ተስፋውን ቆሪጹ። ንታው እዚ መን ከም ዝገብሮ ምስ ፈለጠ ካሊእ ንብረት ካብ ገራጁ ንኽወስድ ነጊሩ ናይ ተሓው ገዛ ኣበይ ምዃኑ ይሓቶ። ታው ግን ንወልቶ ችግር ከእትዮ ስለ ዘይደልየ ኣበይ ከም ዝኾነ ይነግሮን። ነገራት ባዕሉ ንምስትኽኻል ሓሲቡ እውን ወልት እቶም ጋንግስተራት ገጽ ንገጽ ክገጥሞም ይሓስብ። ናይቶም ጋንግስተራት መሕለእ ገዛ ምስ ረኽቦ ከይዱ ይኹሕኩሕ። ሓደ ካብኣቶም ምስ ከፈቶ እውን ናብ ደገ ወፂኡ ንታውን እቶም ስድራን ደጊሙ ንኸይቐርቦም እናነገረ ብደንቢ ገይሩ ቀጥቂጡ ብሽጉጥ የፈራርሖ። ሓደ ንግሆ ወልት ንታውን ስድራቤቱን ኣብ ደገኡ ስጋ እናጠበሰሎም ይጸንሕ። ኣብ መንጎ ወግዖምን ታው ነታ ጽብቕቲ ቆልዓ ንቖፀሮ ከም ዝሓተታ ይፈልጥ።
نتاو صبغ نجر كجورولو سلازة حسوون نتا فليتز فوتيا ماكينو حزوان خيد نتاوي فقدلو اتمشيت نسو نايتون جرويت جزا بأوتوماتيك شقود مع تأيتين الزحو اتون غانغسترات ناي ولت مفرحن كي سمعو حنا كفديو نافت جزا ماتيوميوم تيت ستوكسلو ولت شقود حزون دقا خود سنكلو اتون غانغسترات أمليت أمي صنحو ناوشت تجزا أتين ترقون استوغود أسابي نورن جن أمنا يوم تجاني أمنيروم مغنياتو سو ناو جزا خازي تمتق نوي حوط إيرانها نافت زخدو تجزا دويلو من تحتون سوخم زي موصوتهم ينقروهم دحر دقايق سو قصا دم بدم كوينان أفنجاء تسيرون ناو جزات مزة سو كمزيلو خفي أوازر إيه ولت بدنقاتا أو إدو نورت برشوك أي درويا بتعسان ندات انتماليون ناو جزو آتيو فرنيتشارات يسابر دحر دقايق اتنشتاك الشماتيو نسو هوسبيتال كمزو سداي نقرو اتقشون ولت أنا خماخا بتعمي اتنادي دانيخو كنسل استنادتكو بزو سمعيت زي تماريحة حنا خفادي دلني لي ردقو كوم إلو نوات حماغ نجر نخي جبر كل منون كله انكي سومو عي تعرف افتزغط النجوه تاو النوية نانا ولت جزاءتيو نمنتاو كوفيل كانيخا حنا ناخن فدي زقبا إلو نولتي زارو ولتون نتاو كوفا بيلو حجي كن الرقاق عيزلنا نجرات بدنبن أرحقون تزي حاسيومون ناخوفو أخودو خمزو خلويت انقو كسار 4 ساعات فتيمون نخيوات سنجيرون نتاو نجزو نخيدي نقرو تاو نجزو خيدن كلو ولت زولو من ما يتوحتلون افتزغط المعلت ولت كموترو ناف دقو سعر قريتو نوسو تحتيو نافت قمق معركو يخيد ጨጉሩ ካብ ምቑራጽ ሓሊፉን ጭሕሙም ብደንብ ገይሩ ንኽላጽዮ ተወሳኺ ቅርሺ ይኸፍሎ ካብኡ ወፂኡ ንዳሰፋይ ኸይዱ ሓድሽን ብጣዕሚ ምዕሩግ ሶፍ የስፊ ድሕሪ ዝኹሉ እውን ናፍቲ ቀሺ ኸይዱ ክናዘዝ ከም ዝደሊ ይነግሮ እቲ መንእሰይ ቀሺ እዚ ምሰሎ ብጣዕሚ ይፈርሕ እዚ ማለት ወልት ወይ ሕማቕ ነገር ገይሩሎ ወይ ሕማቕ ነገር ክገብር ምዃኑ ብደንቢ ይርድኦሎ እቲ ኾነቲ ወልት ንኽንሳ ይፈቕደሉ እሞ ምዝራብ ይጅምር ኣብቲ ዝቕፅል መዓልቲ ወልትን ታውን ኣብ ክሽነ ኮፍ ኢሎም መሳርሕታት እናፅረዩ ይጸንሑ ድሕሪ ደቓይቕ ወልት ንታውን ኣብ ቤስመንት ምስኡ ንኸይድ ይነግሮ እታ ወታደራዊ ሚድያላታቱ ዘቕምጠላ ሳንዱቕ ከፊቱ ንታው እታ ናይ ሲልቨር ኮኸዊ ይሽልሞ ኣብ ውትድርና ዘመነይ እዛ ሚድያላ እዚኣ ክሽለምን ከለኹ ናይ ምምላስ ዕድል ከም ዘይነበረኒ ርግፀኛ ኮይነ እየ ዝኸይድ ነይረ ሕጂ እውን ከምኡ ኢሉ ንታው የረድኦ ታው እቲ ሳንዱቕ ንምዕፃይ ትኩረት ተሰሪቑ እንከሎ እታ ሰዓት ተጠቒሙ ወልት ካብቲ ቤስመንት ወፂኡ ኣብ ውሽጢ ንድሕሪታ ማዕጾ ይዓፅዮ ቀፂሉ ወልት ከልቡ ናፍቶም ጎረባዊቱ ምስ ወሰዶ ብደንቢ ንኽንከባኸብዎ ይነግሮም ክኸይድ እንከሎ እውን እቲ ከልቡ እንታይ ከም ዝፍጠርሎ ብደንቢ ዝተረድኦ እዩ ዝመስል ብሓዘን እናጠመቶ ንርኢ እቲ ምሸት ንሱ ሓዋ ኣብ ቤስመንት ተኣሲሩ ከም ዘሎን እቲ መፍትሕ ኣበይ ከም ትረኽቦን ደው ኢሉ ይነግራ ኣብቲ ኣፍ ደገ ናይቶም ጋንግስተራት ገዛ ደው ይብል ኣብ ውሽጢ ዘረባን ሰሓቕን ክገዋሕ ከሎ ወልት ብደንቢ ይሰምዕ ንወልት ብመስኮት ምስ ረኣይዎ እውን እንታይ ደልዩ ከም ዝመፅእ ክሓትዎ ኩላቶም ይወፁ መሳሪሖም እናፃፂሮምሉ እንከለዉ እውን ንኩላቶም ሓደ ብሓደ እናፀውዐ ክፃረፎም ይጅምር ኣብ ተመሳሳሊ ሰዓት ዓዊሉ ዝዛረብ ስለ ዝነበረ እቶም ጎረባብቲ እንታይ ከም ዝፍጠርሎ ንምርኣይ ብመስኮትን ኣፍ ደገን ተቐልቂሎም እናጠመቱ ይጸንሑ ወልት ካብ ጅቡእ ሽጋራ ኣውፂኡ መወልዕ ንኽህቦ ነቶም ጋንግስተራት ይሓቶም ፈሪሖም እንከይመለሱ ልሱቕ ክብሉ እንከለዉ እውን ወልት ናይ ባዕሉ መለኮሲ ከም ዘለዎ ይነግሮም ቀስ ኣቢሉ ኢዱ ናብ ውሽጢ ጃኬት የእትሞ እቶም ጋንግስተራት ክሳብ ዝድንግፁ ሃንደበት ኢዱ ብፍጥነት ይስሕባ ወልት ሽጉጥ ዘውፅሎ ዝመሰሎም ጋንግስተራት ደንጊፆም ብጠያየቲ ኩላቶም ይወቕዕዎ ኣብ ውሽጢ ሰከንዳት እውን ወልት ቁጥሩ ብዘይፍለጥ ጠያየቲ ተወቂዑ ኣብ ኢዱ ላይተር ሒዙ ህይወቱ ተሓልፍ ከምዚ ገይሩ እውን ንታው ነፃ ንኸውፅእ ወልት ህይወቱ ኸፊሉ ኩላቶም ሰባት ኣብ ዝረአይዎ መሳርሒ ዘይብሉ ሰብኣይ ቀቲሎም ተዋሂሎም ኩሎም ቶም ጋንግስተራት ናብ እስር ቤት ይውሰዱ ታውና ሱ እቲ ዜና ሰሚዖም ናብቲ ቦታ እናጎዩ ክመፁ እንከለዉ እቶም ፖላዊስ ከሕልፍዎም ኣይከኣሉን ግን ናይ ወልት ሬሳ ናብ መኪና እናተፃዕነን ብምርኣዮም ብጣዕሚ ይሓዝኑ ኣብቲ ዝቕፅል ምስሊ ናይ ወልት ቀብሪ ስነ ስርዓት ንምኽባር ብዙሓት ሰባት ኣብ ቤተ ክርስቲያን ተኣኪቦም ንርኢ እቲ መንእሰይ ቀሺ ከምቲ ቅድሚ ሕጂ ዝገበሮ ናይ ሓዘን መግለፂ ንወልት ይዛረበሉ ድሕሪ ቀብሪ እቲ ናይ ውርሲ ወረቐት ዝንበበሉ ሰዓት ይኣክል እንታይ ከም ዝተረፎም ንምርኣይ እቶም ቤተሰብ ተኣኪቦም ይመፁ ይኹን ዳ እምበር ወልት ገዝኡ ነቲ ቤተ ክርስቲያን እታ መኪንኡ ድማ ንታዊኡ ገዲፉሎም ኣብ መጨረሻ ምስሊ ታው ኣብታ ዝወረሳ መኪና ምስ ናይ ወልት ኸልቢ ናብቲ ኮሌጅ እናኸደ ንሪኦ ኣብ ናይ ታው ገጽ ንእሽተይ ፍሽኽ ተባሂላ ንርአ ኣዒንቱ ዝፈትዮ ሰብ ብምስኣንን ሓዚነን ከም ዘለዋ ግልፂ እዩ ፊልምና እውን ከምዚ ኢሉ ይውዳእ ፈቲኹምዎትኩም ተስፋ ይገብር ክሳብ መጨረሻ ስለ ዝጸናሕኹም ብጣዕሚ የመስግን ደጊምና ክሳብ ንራኸብ ሰናይ ጻንሒት